ኣብ ዝሓለፈ ሰሙን ሃማመተኤ ዞባ ደቀምሓረ ብዝገበሩልና ዕድመ ኢና ናብ ደቀምሓረ ኣምሪሕና። ምስ ምምሕዳር ንኡስ ዞባ ደቀምሓረ ብምትሕብባር ንዘዳለውዎ መደብ ዑደት ድማ ተኸታቲልናዮ። ኣብ ውሽጢ ደቀምሓረ ዝርከቡ ሰራሕተኛታት መንግስቲ፣ ኣባላት ሃማመተኤ፣ ካብ ተምሃሮ ካልኣይ ደረጃ ድማ እቶም ብትምህርቶም ዝነፍዑ ተምሃሮ ብምልላዮም ክልተ ኣውቶቡስ መሊኦም ካብ ከተማ ደቀምሓረ ናብ ደቡባዊ ምዕራብ ጉዕዞ ጀሚሮም። እቲ ዑደት ናብ ዲጋ ምስላምን ዲጋ ዓዲ ሃሎን ይምሪሑ። ሰራሕተኛታት ኣብ ስርሖም፣ ተምሃሮ ድማ ኣብ ትምህርቶም ጥራይ ተጸሚዶም፣ ኣብ ከባቢኦም ዝስራሕ ዘሎ ንኽከታተሉ ዕድል ዘይረኸቡ መንእሰያት፣ ሳላ ውዳበ ዝተገብረ ግን ከባቢኦም ክዕዘቡ ክኢሎም። ደጀን ሃብተ ሚካኤል ይበሃል። ኣባል ኣካያዲት ኣካል ሃማመተኤ ናይ መንእሰያት። ነዚ መጀመርያ ነዚ ክንውድቦ ከለና፣ ብዓብኡ እቲ ንኡስ ዞባ ምስ ጨናፍሩ ኣመሓደርቲ ናይቲ ንኡሳን ናይቲ ምምሕዳር ከባቢ ኣለዉ። ሃማመተኤ እውን ብኣካል ነቲ ጉዳይ ስለ ዝምልከቶ ነዚ ምሉእ ምትሕብባር ገይሮምልና እዮም። ነዚ ክንውድብ ከለና ግን ካብ መጀመርያ እቲ መንእሰይ ኩሉ ግዜ እዚ ኣምፂእና ዘለና መንእሰይ ኣብ ቤት ፅሕፈታት፣ ኣብ ካልእ ኦፊሳት ክሰርሕ ዝውዕል ሰብ እዩ። ሕጂ እዚ ኣብ ደገ ደሎ ወይ ከዓ እቲ ከምኡ ዓይነት መንእሰይ ዘሕልፎ ደሎ ህይወት ከዓኒ ብኣካል ይሪኦ። ሕራይ መጀመርታ ሙሉእ ስመይ ፊልሞን መስፍን፣ ሓላፊ ሃማመተኤ ንኡስ ዞባ ደቀምሓረ። ምስ ምትሕብባር ምምሕዳር ከባቢታት ከምኡ እውን ብዓብዩ ከዓ ኣመሓዳሪ ንኡስ ዞባ ደቀምሓረ ኣብዚ ክጠቕሶ ዝደሊ ኣቶ የማነ በራ ምስ መሳርሕቱ ብዝተወሃሃድናዮ ምስቲ ናይ ንኡስ ዞባ ናይ ሃማመተኤ እዚ ዑደት እዚ ክውን ክኸውን ተኻኢሉ። እዚ ዑደት እዚ ዕላምኡ እዚ መንእሰይ እዚ ካብ ተሰሪሑ ኢልካ ብሚድያ ጥራሕ ምዕዛብ ምርኣይ ምእማን ስለ ዝኾነ፣ እዚ መንእሰይ እዚ ከዓ ርእዩ ታርኡ እጃሙ ኣብቲ ዘለዎ ትካል እውን ነቲ ተሰሪሑ ዘሎ ኣበርክቶ ህንፀት ሃገር ልምዓታዊ ቦታ ርእዩ ኣብ ቦትኡ ዘበርክቶ ኣበርክቶ ንምዕዛዝ ወይ ከዓ ንምዕባይ ወይ ከዓ ሓላፍነት ንምስካም እዩ። ብሓባር እትጓዓዞ ዑደት ኪኖቲ ኣብቲ ክብጻሕ ዝተደልየ ቦታ ኬድካ ትዘናግዖን ኣእምሮኻ ትሐድስን ንጹር ዕላማን ኣገዳስነትን እውን ኣለዎ። ግርማይ እሴት፣ ኣካያዲ ስራሕ ንኡስ ዞባ ደቀምሓረ። ዕላማ ናይዚ ሕጂ ነካይዶ ዘለና ጉዕዞ፣ እዚ ብቐንዱ እዚ ብሃማመተኤ ንኡስ ዞባ ዝተወደበ ናይ መንእሰያት ጉዕዞ፣ መንእሰያት ናይ ንኡስ ዞባና ጥራሕ ዘይኮነስ ናይዚ ሃገር እውን ሃገሮም እንታይ ትመስል ምስ ሃገሮም ንምልላይ ብሕጽር ዝበለ ሕጂ ከም ኣማራጺ ዝተወስደ ማለት እዩ። እዚ ናይ ብራራ እዚ እንታይ ኢኻ ትብሎ? እዛ ሕጂ ዓባይ ዲጋ ናይ ገርገራ ንሳን ናይ ዓዲ ሃሎን ነቲ ካልእ ምዕባሌታት ናይ ከብትን ከነሪኦም ኣለና። ምኽንያቱ እዚ ወለዶ እዚ ካብ ውሽጢ ማህፀን ናይ ኤርትራ ይፈጠር እምበር ኣፍልጥኡ እውን ድሩት ስለ ዝኾነ ሃገሩ እንታይ ትመስል ክፈልጥ ስለ ዘለዎ ንዕኡ ፈሊጡ እውን ንሃገሩ እንታይ ከበርክት ከም ዘለዎ ምእንቲ ክግምግም ብዝሓፀረን በቲ ኣብ ከባቢና ዘሎ ናይ ዲጋ ኩነታት ብኡ ክንጅምር ኣለና ብምባል ንዲጋ ገርገራ ከም ቀዳማይ መበገሲ ቦታ ጌርና ንሪኦ ኣለና። ሜድና ኣብላ እዩ ዝበሃል። ኣብ ደቀምሓረ ከባቢ ምምሕዳር ማይ ወርቂ ሰርሕ። ዑደት ኣሎ፣ ከምዚ ከመይ ትድግፍ እዮም ምስ በሉንስ፣ ማዕረ በቃ ካብ ትጽቢተይ ንላዕሊ ተሓጎስ ክገልጾ ኣይክእልን እየ። ሕጂ ናይ ግድን ክኸይድ ኣለኒ፣ ምኽንያቱ ክዕዘብ ኣለኒ። ካብ ከምዚ ኢሎም ሪኦም ገለ ልክዕ ከኣ ከምቲ ዝበልክዎ ከኣ ከምቲ ዝሓሰብክዎ ከኣ ጸኒሕኒ ናይ ብሓቂ ማለት እዩ። እወ። ኣብ ገርገራ ቅድሚ ሕጂ ሓቂ ሓሽ ብኡ ንመንደፈራ ገለ ክኸይድ ከለኹ ኣብኡ ከለኹ ብእቶቡስ ጥራሕ ነይረ ዝሪኦ ነይረ እንዳሓለፍኩ ብዝያዳ ወሪደ ምስ ረኣኽዎ ግን ማለት እዚ ኢለ ክገልጾስ ዘይክእል ከመይ ዓይነት ምዕባለ ኣሎ ኣብኡ ኮንና ከም ዝዛረቡስ ብግብሪ ርኢና ኩሉ ሰብስ መጺኡ እንተዝሪኦስ ደስ ምበለኒ። ሰባት ይቕረብ ይርሓቕ ብዘየገድስ ካብቲ ንግሆን ምሸትን ንከታተሎ ከባቢ ወጺና ኣዒንትና ምስ ሓዱሽ ትርኢት ከነራኽብ ንብህግ ኢና። እዚ መንእሰይ እዚ፣ እዚ ንኽስራሕ ዝተኻየደ ጻዕሪ ቀሊል ስለ ዘይኮነ፣ ነዚ ተፈጢሩ ዘሎ ናይ ልምዓት ቦታታት ከዓ ነዚ ሕጂ ተመቻቺኡ ዘሎ፣ ጽባሕ ንግሆ እውን ንሱ ባዕሉ ክሰርሖ ስለ ዘለዎ፣ ከልምዕ ድዩ፣ እንታይ እዩ ክፍጠር፣ እንታይ እዩ ክኸውን ኣብዚ ሃገር፣ እቲ ወለዶ እውን ክፈልጦ ስለ ዘለዎ፣ ነዚ ወለዶ እዚ ከም መሰጋገሪ ክፈልጦ ምእንቲ ሃገሩ ክኽላለ ኢልና ኣምፂእናዮ ኣለና። ስለዚ ነዚ ክንገብር እንከለና ብንኡስ ዞባ ደረጃ ገለ ወፃኢታት ኣበርክቶታት እውን ተገይሩ እዩ። ምኽንያቱ፣ መካይን ጌርና፣ መግቢ ሒዝና፣ እዚ ዘሎ ቁጽሪ እውን ቀሊል ኣይኮነን። ነዚ ሒዝካ ክትጓዓዝ እውን ቀሊል ኣይኮነን። ነዚ እውን ገለ ወጻኢታት ሸፈነ ጌርናሉ። ነዚ ክንገብር እንከለና ግን እቲ መንእሰይ ጽባሕ ንግሆ ንሃገሩ እንታይ ክገብረላ ከም ዘለዎ፣ ክዕጠቕ ከም ዘለዎ፣ ሃገር ክትህነጽ ምዃና፣ ንዳግመ ህንጻ ዘመቻችእ ከኣ ተፈጢሩ ኣሎ። መንግስቲ ከኣ ብዓቢኡ ራእይ ስለ ዘለዎ፣ እዚ ዝዓበየ ዲጋ እዚ ሃኒጹ ኣሎ። ካልኦት እውን ናይ ልምዓት ቦታታት ይህነጽ ኣሎ። ስለዚ ማይ እንተዓቂብና ሃገር ከኣ ክትለምዕ ምዃና ስለ ንኣምን፣ እዚ ወለዶ እዚ ከኣ ሃገሩ ክትለምዕ ምዃና እውን ክፈልጥ ስለ ዘለዎ ኢና ኣምጺእናዮ ዘለና። ኣብ ዲጋ ምስላም ኢንጂነር ብርሃነ በየነ እዩ ጸኒሑና። ሰፊሕ መብርሂ ድማ ሂቡና። እዚ መጺእኹሞ ዘለኹም ዲጋ ምስላም እዩ ዝበሃል። እዛ ናይ ሎሚ መቓብር ሓርበኛታት ዱባሩባ ኣብ ግዜ ባሕረ ነገስታት ሽሞት ዝረኻኸቡላ ቦታ እያ ነይራ። እቲ ታሪኽን ስምን ከይጠፍእ ከኣ እዛ ዲጋ በቲ መሰረታዊ ስም ናይዚ ከባቢ ክትስየም ክኢላ። ዲጋ ምስላም ኣብ መፋርቕ 2011 እዩ ጀሚሩ። ምስ ተመክሮ ዲጋ ዓዲ ሃሎ ድማ እቲ ኣቐዲሙ ዝጀመረ ስራሕ ዲጋ ምስላም እናተጻፈፈ መጺኡ። እዚ ብጥንቃቐ ዝተታሕዘ ስራሕ ዋጋ ተኸፊልዎ እዩ። ዋላ እኳ ከምቲ ትሕተ ቅርጺ ክትሰርሕ ትኸፍሎ ሓደጋ ኣየጋጥመና፣ ብገንዘብን ጉልበትን ግን ብዙሕ ዋጋ እዩ ተኸፊልዎ። እዚ ካብቲ ዘሐጉሰኒ እዩ። ከም ካልኣይ ከኣ ብኤርትራውያን ክስራሕ ምኽኣሉ እዩ ብምባል እዩ ሰፊሕ መብርሂ ሂቡ። እዚ ትሪእዎ ዘለኹም ነዚ ክንሰርሕ ከለና ኣነ ምናልባት ኣብቲ መጀመርያ 2014 ኣብ ዓዲ ሃሎ ነይረ። ለይትን መዓልትን እዩ ነይሩ እቲ ስራሕ ባውዛ ጌርካ። እቶም ናይ ቴክኒክ ዝበሃሉን እቶም ማሽነሪ ዝበሃሉን ዕረፍቲ ዝበሃል የለን። ክገርመኩም ሓደ ኦፕሬተር ነይሩ ኣብኣ ናይ ኤክስካቫተር፣ ከምዚ ናይ ሕጂ ኣይኮነን ዘሎ ማሽነሪ ናይ ኣውቲስትን ካልእን ካልእን ኩሉ እንዳተምሃረ እንዳሰልጠነ መፅእ ስለ ዘሎ ኣብ ሓንቲ ማሽን ሎሚ ልዕሊ 10 እዮም ዘለዉ። ኣብቲ ሽዑ እዋን ግን ሓደ ሰብ እዩ ነይሩ ንሓንቲ ማሽን። 7 መዓልቲ ካብታ ማሽን ከይተኣልየ ለይትን መዓልትን። ሓደ ናይ ሰገን ኦፕሬተር እዩ፣ ዓንዳ ትበሃል። ዝኾነ ኣጋጣሚ ትረኽብዎ ትኾኑ ኣብ ዝተፈላለየ ገለ። ስለዚ ከምዚ ዓይነት ምርብራባት እናተሰርሐ እዩ፣ መስዋእቲ እናካየድካ እዩ ተሰሪሑ። ማለት ተሰሪሑ ክንብል ከላስ ብቐሊል ዝተሰርሐ እውን ኢልና ክንሓስቦ ኢና። ንዋት ዘለዎ ብንዋቱ፣ ሓሳብ ዘለዎ ብሓሳቡ፣ ጉልበት ዘለዎ ብጉልበቱ ተሓጋጊዙ። ሰራሕተኛ መንግስቲ፣ ሰራዊት፣ ገባሮ፣ ሰለስቲኡ ኣካላት መንግስቲ ኢድን ጓንትን ተወሃሂዱ እዩ ነዚ ስራሕ እዚ ዝሰርሕ። እዚ ኸዓ ኣብ ኤርትራ ዘሎ ብጉልበቱን ብሓሳቡን ኣብ ደገ ዘሎ ኮንትሪቢዩት ብዝገብሮ ተዋፂኡ ዝመፅእ ማተርያል ማሽነሪ እዩ። እዚ ዲጋ ካብ መሰረት ጀሚርካ ዕምቆቱ 47 ሜትሮ፣ ጎኑ ድማ 37 ሜትሮ፣ እናጸበበ ክመጽእ ከሎ ከኣ 6 ሜትሮ በጽሕ። ጠቕላላ ቁመቱ ድማ 750 ሜትሮ እዩ። ዓቐን ዝሕዞ ማይ ከኣ 45 ሚልዮን ሜትር ኪዩብ ክሕዝ ይኽእል። እዚ ዲጋ እዚ ተሰሪሑ ዘሎ ንዕላማታቱ እንተ ደኣ ኮይኑ፣ ቀዳማይ ንሕርሻ፣ ኣብዚ ሓልሓል ኣለዋ ናይ መበገሲ ናይ መጀመርያ ከብቲ ዝመጻ ኣለዋ ከባቢ ሽሕን ገለን። ሕጂ ወሊደን ገሊአን ክልተ ግዜ ገሊአን ሓደ ግዜ ወሊደን እኳ ከባቢ 2000 ገለን በጺሐን ኣለዋ። ንዐን ዝኸውን ሕርሻ ምስ ዝተኣሳሰር መጀመርያ ኣብታ ከባቢአን ን500 ሄክታር ተዳልያ ኣላ። ንሱ ኸኣ ድሮ ካብዚ ይለምዕ ኣሎ። እግረ መንገድኹም ክትርእይዎ ኢኹም። ካልኣይ መደብ ዝስተ ጽሩይ ማይ ንድባርባ፣ ንመንደፈራ፣ ንደቀምሓረ ከኣ ካብዚ ክኸይድ እዩ ማለት እዩ። ንኣሰራርሕኡ ዝምልከት ኣብዛ ፊተይ ትርእይዋ ኣለኹም ዶ? እዚኣ ጀነተር ሩም ኣላትና። ኣብኣ ዲናሞን ጀነተርን ኣለዋ። ንሳ ፓምፕ ገይራ ናበይ? ናብታ ፍርቂ ጎቦ ተብጽሖ። እታ ፍርቂ ጎቦ ታንከራት ኣለዋ። ትርእይዋ ኣለኹም? ሽዱሽተ እየን። ሓንቲ ታንከር 740 ፊስቶ ትሕዝ። እንደገና ኣብኣ ኸዓ ዲናሞን ጀነተርን ኣለዋ። ንላዕሊ ፓምፕ ገይራ ኣብ ላዕሊ ክትብላን ከዓ ጸዓድት ኣለዋ። ውዳኣት ኣርባዕተ ኣለዋ። ሓንቲ 6785 ፊስቶ ትሕዝ። እዘን ኣርባዕተ 27143 ፊስቶ ይሕዛ። እዚአን እተን ተወዲአን ዘለዋ ገና ይቕጽል ኣሎ። ዝዓበየ 100 ሜትሮ ብ20 ሜትሮ ኸዓ ንቐጻሊ ዝስራሕ መደብ ተታሒዙ ኣሎ። ነዞም ናይ ስዑዳውያን ናይ ከምኡ ተኣሽሙ ልምዲ ስለ ዘለዎም ክሰርሕዎ መደብ ተታሒዙ ኣሎ። ሕጂ ኣብኡ ስጋዕ ሰዓት ክኸይድ ከሎ ካብኡ ከዓ ብግራቪቲ ብስሕበት መሬት ጥራይ ቱቦ ኢኻ ትዝርግሓሉ። ተደሊኻ ሃዝሞ ኣብጽሓዮ፣ ተደሊኻ ደቀምሓረ ኣብጽሓዮ፣ ተደሊኻ ማሳዋ ባጽዕ ኣብጽሓዮ። ኩለን ንመንደፈራ ንድባርባ እዚአን ብግራቪቲ ክኸይድ ማለት እዩ። ካብቶም መገብቲ ሩባታት ድበት ንኸይመልእ ብዘይካቲ መባእታዊ ምስራሕ ከትርታት ካልእ ዘመናዊ መሳርሒ ተዋዲዱ ከም ዘሎ እውን ኢንጂነር ብርሃነ ብተወሳኺ ገሊጹ። እንታይ ሓንቲ ኢንስትሩመንት ዝኣተወት ኣላ ናብ ሃገርና። ንሳ ኸኣ እንታይ እያ ትገብር? ፍሎት እያ፣ ከም ጃልባ ወይ ከም መርከብ እያ ፍሎት ትገብር። ሕጂ ኣንከር ሰዲዳ ንታሕቲ ስቲር ትገብሮ፣ ተኹሶ። ሕጂ ንሳ ኣኹሳ እቲ ኣብ መጨረሻ ኣብ ወሰን ወፅያ ኣብቲ ከምቲ ናለ ብርኽ ዝበለ ኣብኡ ዳምፕ ትገብሮ። ሽዑ እዚ ዳምፕ ትገብሮ 60 ሚእታዊት ሶሊድ እዩ፣ 40 ሚእታዊት ከዓ ሊኩድ ወይ ከዓ ማይ እዩ። ሕጂ እቲ ማይ ናብቲ ዲጋ ይምለስ፣ እቲ ሶሊድ ከዓ ኣብኡ ዳምፕ ኸውን። ሽዑ ንኢሪጌሽን ናብ ዝተፈላለዩ ወይ ንሕርሻ ተወስዶ ማለት እዩ። እስከ ምናልባት እቲ ኣሰራርሕኡ እውን ተጠሚትካዮ ንቱሪዝም ሰሓቢ ይመስል እሞ ከምኡ ቅርሲ እውን ኣለዎ። ምናልባት ኣብ ቱሪዝም ኣገዳስነት ክህልዎ ይኽእል ዶ? እዚ ሓደ ካብቲ ክፋል ናይቲ ዕላማ ናይቲ ዲጋ እዩ። ድሮ እዚ ትሪእዎ ዘለኹም እዚ ተሰሪሑ ዘሎ ቀዳማይ ገጽ ኢልና ኢና ንጽውዖ፣ እታ ናይ ዲጋ ዘላ። እዚአን ትሪእወን ኣለኹም፣ ሓንቲ ጉጅለ ወይ ሓንቲ ጉሩብ እያ። ኣብ ነፍሲ ወከፍ ጁባ ምሽን ኣለዋ፣ ካንቲሊቨር ኣለዋ። ኣብ ነፍሲ ወከፈን ኣብቲ ገዛ ብብዝሒ ኣሎ ከምዚ ዝመፀ፣ ኣብ ነፍሲ ወከፍ ከዓ ከምኡ ክትከል ከምዚአን ማለት እዩ። ሕጂ እዚኣ ፈርስት ፌዝ እያ። ሰከንድ ፌዝ ኣብዚ ዝተፈላለየ ስራሓት ኣሎ፣ ናይ ቅርፃ ቅርፂ፣ ናይ ታሪክ ህዝቢ ኤርትራ ቅድሚ 5000 ዓመት ዝነበረ ኣመፃፅኣ ክርስትና፣ ኣመፃፅኣ ሙስሊም፣ ኣመሰራርታ ናይ ህዝቢ ኤርትራ ዝገልፅ ብስነ ቅርሳዊ ኣብዚ ክትከል እዩ። ዓበይቲ ነገራት ክትከል ኣሎ። እዚ ሰከንድ ፌዝ ክኸውን ከሎ፣ ሰርድ ፌዝ ከዓ ኣብቲ ላዕሊ ሪክሪኤሽን ሰንተር ወይ ከዓ ሆቴል ክስራሕ እዩ። ናቱ ሰብ መፂኡ ኣብዚ ዝቐሰሞ ፍልጠት፣ ኣብዚ ዝረኣዮ ምስ ታሪክ ዝተኣሳሰር ነገራት ርእዩ ክውዕል ክሓድር እንተደልዩ ከዓ ሆቴል ተዳልዩሉ ከዓ ከም ድሌት ማዕረ ማዕሪ ከዓ ጃላቡ ክመፀ እየን። ኣብዚ እውን ኣብ ክንዲ ባፅዕ ትኸይድ 100 ገለን ኪሎ ሜትር፣ ኣብዚ ኣብ 20 30 ኪሎ ሜትር ተናፊስካን ተዘናጊዕካን ተሓጒስካ ትምለሰሉ መንገድን ባይታን እውን ክፍጠር እዩ ማለት እዩ። ኣብ ምጽፋፍን ምጽብባቕን ንዝርከብ ዲጋ ዓዲ ሃሎን ዲጋ ምስላምን ዝተዓዘቡ መንእሰያት ዘይበርሃሎም ሕቶታት እናሓተቱ ብክኢላታት መልሲ እናተዋህቦም ትዕዝብቶም ይቕጽሉ። ኣነ ውሽጢ ኮፍ ኢለ ክወፅእ ከለኹስ በበይኑ ኣብኡ ኮፍ ኢለ እንተኾይነ ከምዚ ዓይነት ክገብር እየ ኢለ ዋላ እንተዘይገለፅኩስ ዋላ ክገብር እንተኸኣልኩስ ክገብር እየ ኢለስ ኣብ ርእሰይ ኣየእትዎን። ወፂእ ከም ዝበልኩ ካብ ክሽን እንተ ደኣ ገይረ እንተ ርእየ ዑደት ግን ናይ ብሓቂ ከዓ ኣብ መሬት ኣብ ግብርስ ክገብር እየ ማለት እዩ። ኣብ ርእሰይ ጥራይ ዘይኮነስ ኣብ ግብሪ ከዓስ ከተግብሮ እየ ማለት እዩ ኢለሲ ኣብ ርእሰይስ ክመልኦ እየ፣ ክሓልሞን ክትግብሮን ይኽእል። ስመይ ንግስቲ ይበሃል። ሃማደኤ ሓላፊት ንኡስ ዞባ ደቀምሓረ። ካብቲ መጀመርያ መበገሲ ዳርጋ እቲ መንእሰይሲ ወኒ ዘለዎ ናይ ምርኣይ ባህግን ህርፋንን ከም ዘለዎ እየ ተዓዚበ። ኣነ ኣብቲ ሓንቲ ማኪና ኢና መፂእና፣ ዝተፈላለየ ደርፊ እንዳደረፍና ኢና ንገርገር ኣቲና ማለት እዩ። ሕጂ ናይ ብሓቂ እቲ ዝነበረስ፣ ከምኡ ዘይመስሎም ሰባት ነይሮም። ኣነ እውን ኣቐድም ኣቢለ ርእያ ነይረ። ዝያዳ ከዓ ንሶም ኣጸቢቖም ክድነቑ ኣለኹም፣ ምስኦም ብሓባር እንድሕር መጺእካ ትድነቕ ኣለኻ፣ ዝያዳ ኢኻ ተስተማቕሮ። ገርገራ፣ ኣነ ኣብዚ ነዊሕ እዋን ስለ ዝነበርኩ ክትምስረት ከላ፣ ዝነበረቶን ኣብቲ ፍርቂ ዝነበረቶን ኣብዚ ሕጂ ዘለቶ ምስ ረኣኹዋ፣ ናይ ብሓቂ ክትገልጾ ከማን ከምዚ ነይራ ዲኻ ክትብሎ ናይ ብሓቂ ክትኣምኖ ዘይትኽእል ደረጃ ኢና ርኢና ማለት እዩ። ብጣዕሚ ከዓ ጽቡቕ ርኢና። ልዕሊ ኩሉ ከዓ እቲ መንእሰይ መንፈሱ ጽቡቕ። ኣብ 2014 ክስረስ ዝጀመረ ዲጋ ዓዲ ሃሎ ብለይትን ቀትርን እዩ ዝስራሕ ነይሩ። ኣብዚ ዝተሳተፉ ክፍለ ሰራዊት 525፣ ማሽነሪ ዓሻ ጎልጎልን ካልእን ብምስታፍ ኣብ 6 ወርሒ ተዛዚሙ። ብውሑዳት ማሽነርን ሞያውያንን ዝጀመረ ስራሕ ኣብዚ ግዜ ግን ብርክት ዝበላ ማሽነርን ሞያውያንን ከም ዘለዉ ድሕሪ ምግላጽ፣ ዲጋ ዓዲ ሃሎ ካብ መሰረት ዝጀመረ ዕምቆት 45 ሜትሮ፣ ጎኒ ኣብ ታሕቲ 57 እናጸበበ ምስ ከደ ድማ 10 ሜትሮ ከም ዝበጽሕ፣ ቁመት 690 ሜትሮ፣ ምስቲ ባህርያዊ ጎቦ ኸኣ 790 ሜትሮ ምዃኑ፣ 40 ሚልዮን ሜትር ኪዩብ ማይ ከም ዝሕዝ እውን ንተዓዘብቲ ገሊጹሎም። ነዚኣ ዝምግባ ሩባታት ከኣ 10 ኣለዋ ማለት እዩ። ብ10 ወሓዚ ቦታታት ይመጻ፣ ብ10 ትምገብ እዚኣ ማለት እዩ። እዚ ዕላምኡ ንምንታይ እዩ እንድሕር ኢልና፣ ኣብ ዝባን ዘሎ ታንከራት ንሪኦ ዘለና፣ ሓደ እዘን ዓድታት ኣብዚ ከባቢ ዘላ ተጠቀምቲ ናይዚኣ ማይ እዚኣ እየን ማለት እዩ። ምስኡ ተሓሓዝ ኣቢልና በዚ ጃልባ ንሪኣ ዘለና ንማይ ነፍሒ እውን ሓገዝ ትገብረላ እያ። ብላዕሊ ላዕሊ ቱቦታት ኣብ ላዕሊ እንድሕር ርኢኹሞ፣ ብላዕሊ ዝሓለፈ ንማይ ነፍሒ ዝኣተወ ኣሎ። እዚኣ ማይ ነፍሒ ቁሩብ ኣብ ዝውሕደላ ግዜ ትሕግዛ ማለት እዩ ካብዚኣ። ካልእ ኣብዚ ኣታኽልቲ ኣስታት 80,000 ኣታኽልቲ ኣለውና፣ ዝተፈላለየ ካብ ኣራንሺ ጀሚሮም ቡን፣ ዝተፈላለየ ዘይቲ ቡን ንበሎም ካልእ ንበሎም ማለት እዩ። ካብዚ ስጋብ ደብረ ቀላይ 80,000 ኣታኽልቲ ኣለውና። እዚኦም 80,000 ካብዚኣ ማይ እዚኣ ይጥቀሙ። እሱ እቲ መዓልታዊ እንዳቐጸለ ይቕጽል ኣሎ እቲ ናይ ኣታኽልቲ ነገር። ሕጂ ነፍሲ ወከፍ ዓድታት ዛውል፣ ዓዲ ሃሎ፣ ዓዲ ጽንዓይ፣ እዘን ኣብዚ ከባቢ ዓዲ ሰላይት ዘለዋ ነፍሲ ወከፎም ነናቶም መሬት ኣለዎም። ቡን እዞም ንብሎም ዘለና ኣታኽልቲ ናይ ነፍሲ ወከፍ ኣለዎም። ኣብዚ ገዛ ላምዛ ከባቢ እንድሕር መጺና ኸኣ ናይ ነፍሲ ወከፎም ቡንን እዞም ክንብሎም ዝጸናሕና ናቶም ከኣ ኣለዎም፣ ምስቲ ሕርሻ ዘማልአት ማለት እዩ። ካልእ ኣብዚ ኣታኽልቲ ንመንግስቲ ዝኸውን እዚ ናይ ሳዕሪ ኣልፋ ኣልፋ ናይ ሓልሓለ ኣብዚ ኣለና። ካልእ እዚኦም ንብሎም ዘለና ካብዚ ተመገብቲ እዮም ማለት እዩ። ኣብዚ ካልእ እንታይ እዩ? በቲ ሓደ እውን ኣብዚ ሰብ ነፍርየሉ ቦታ እውን ኣሎ። እዞም ክንብሎም ዝጸናሕና ማሽናት ሕጂ ቅድም ንሓንቲ ሰለስተ ማሽን ሓደ ሰብ ዝነበረን ኣብዚ እዋን እዚ ኣብ ሸሞንተ ኢልና። ኣብዚ እዋን እዚ 8፣ 10 ዝኾኑ ኣለዉ ኣብ ሓደ ማሽን ማለት እዩ። ሕጂ እተን ማሽናት ዋሕዲ ነይርወን፣ ኣብዚ ሕጂ ግን እንዳበዝሓ መፅየን፣ እቲ ሰብ ከኣ እንዳበዝሐ መፅዩ ማለት እዩ። ብዛዕባ ናይ ማሽን ሕጂ ብዙሕ ፀገም ዘለዎ ኣይኮነን። ኣብዚ ካልእ እንታይ ይፈሪ? ነዘን ንብለን ዘለና ኣብቲ ሞያዊ፣ ነዚ ታንከራት፣ ጀላቡ፣ ካልእ ዝተፈላለያ ነገራት ከኣ ኣብዚ ቅድመና ንሪኦ ዘለና ኣብዚ ከኣ ይፈርያ ማለት እዩ። ካልእ ኣብዚ እንታይ ኣለና? እንዳ ሶላር ኣለና። ብገርገራ ተመጺኹም ኣብኡ ንሪኢኹሞ ትኾኑ። ኣብዚ እውን ከምኡ ኣሎ። ኣብዚ ከባቢ ሕጂ ማይ እንድሕር ኢልና ኤሌክትሪክ ግድን ከድልዮ እዩ። እዚ ብዚ መሳርሒ ንብሎ ዘለና ንጃልባ ድዩ ንኻልእ መሳርሒ ኤሌክትሪክ እዩ ዘድሊ። ሓደ እዛ እንዳ ሶላር ኣለህና፣ ካልኣይ ከኣ እንዳ ጀነተር ዓበይቲ ኣርባዕተ ጀነተር ኣብቲ ኣለዋና። ምስኡ ከም ሳልሳይ ከኣ እቲ ናይ ሕርጊጎ ከኣ ዝተኣሳሰረ እዩ ማለት እዩ። ሕጂ ካብዚ ሰለስቲኡ ሓዲኤን ኤሌክትሪክ ኣሎ ማለት እዩ። ብዝተፈላለየ ወገን እትሰምዖ ሓበሬታ ናይቲ ፍጻመ ወይ ስራሕ ዝወሓደ መለክዒታት ክኸውን ይኽእል እዩ፣ ወይ ድማ ዝያድኡ ይጋነን። ናብቲ ቦታ ፍጻመ ተጓዒዝካ ብኣካል ክትከታተል ምኽኣል ግን ነቲ ምርኣይ ምእማን ዝብል ምሉእ ሓሳብ የራጉደልካ። ኣብ ነፍሲ ወከፍ ከኣ ሃብቲ ናይ መንእሰይ ኣለና። እቲ መንእሰይ ግን ሃገሩ ብግቡእ ንኽፈልጣ ጻዕርታት ከነካይድ ኣለና። ኣብ ቤት ትምህርቲ ጥራሕ ምምሃር ኣይኮነን። ሃገርካ ዜርካ ትመሃሮ ካብ ሃገርካ እውን ብዙሕ ኣሎ። ስለዚ እቲ ዘሎ መንእሰይ ካብቲ ዘለዎ ከባቢ ወጺኡ ኣብ ናይ ልምዓት ቦታታት ድዩ፣ ኣብ ካልእ ዝስራሕ ዘሎ ዓበይቲ ፕሮጀክትታት ድዩ፣ ብዙሕ ቦታታት እዩ ዝስራሕ ዘሎ። እዚ ጥራሕ ኣይኮነን፣ ዲጋ ገርገራ ጥራሕ ኣይኮነን። ዲጋ ናይ ዓዲ ሃሎ ኣሎ። እዚ ዲጋ ናይ ዓብዪ ዘሎ ፕሮጀክት ናይ ባጽዕ ዝስራሕ ዘሎ እቲ ዝዓበየ ዲጋ ናይ ጋሕቴላይ ኣሎ። እዚኢታት ሕጂ ኣብዚኢታት እውን ከይድካ ክረአ ይከኣል እዩ። ብዙሕ ነገራት ኣሎ። ስለዚ ነቲ መንእሰይ እውን ዓቢ ለውጢ ስለ ዝኾነ፣ እቲ መንእሰይ እውን ሃገሩ እምበኣር ከምዚ እንድሕር ኣለያ ኮይናስ ንሕና እውን እንታይ ክንገብር ኣለና ስለ ዝብል፣ እቲ መንእሰይ ኩሉ ኣብዚ ንኡሳን ዞባታት ዘሎ መመጺኡ እንተዝርእዮ ነዚ ናይ ሃገሩ ኩነታት ጽቡቕ ምበልኩ ብወገነይ። ከም መንእሰይ መጠን ማለት እዩ፣ ሓቂ ሓይሽ ቦታ ሰፊሕ ቦታ ኣለና። እዚ ምሽ ርኢናዮ ኣለና። ንሕና ኸኣ ኣብ ሕልናና ማለት ከም መንእሰይ መጠን ካብዚ ንላዕሊ ሲ ጎቦ ከማን ቀዲዶም ከምዚ ዝገበሩ ሲ ኣብ ጎልጎልስ ካልእ ክንሰርሕ ኢና ማለት እዩ ኢለ ዝግምት። ኣፍልጦኻ ንኽሰፍሕ፣ ሕማቕ ይኹን ጽቡቕ ንኽትርዳእ፣ ኣብ ጉዕዞ ዘለዉ ፍጻመታት ዕላምኦም ክበርሃልካ፣ ኣብቲ ዕላማ ሓሳባትካ ክትገልጽ፣ ከምኡውን ሓሳባት ሰባት ክትሰምዕ፣ እቲ እንኮ ኣማራጺ ምንቅስቓስ እዩ። ትዕዝብትታተይ እዚ ክንሪኦ ዝወዓልና ኩሉ ገርገራ በጺሕና፣ ኣብዚ ዓዲ ሃለውን ዲጋ ዓዲ ሃለውን መጺና ኣለና። እዚ ኩሉ ክንሪኦ ዝወዓልና ሲ፣ ምናልባት ክትሓልፍ ትሪኦ ትኸውን ኢኻ፣ ሰብ ክሰርሕ ትሪኦ ትኸውን ኢኻ። እቲ ስራሕ ግን ማዕረ ክንደይ እዩ በዳሂ ከም ምዃኑ፣ እቶም ኣብኡ ዝሰርሑ ዝነበሩ ከማና መንእሰያት ወይ ከዓ እቶም ሓላፍነት ናይዚ ወሲዶም ዝሰርሑ ዝነበሩ ሰባት ማዕረ ክንደይ ነዚ መስዋእቲ ከፊሎምሉ ይረኣየካ። ንስኻ ኸዓ ብመንጽር ናይዚ ከዓኒ ዝያዳ ክትሰርሕ ወይ ከዓ ዝያዳ ኣብ ልዕሎም ዘለካ እውን ክብሪ ክትገልጽ ክትክእል ኣለካ። ምኽንያቱ ነዚ ክገብሩ ከለዉ ኩሉ ናቶም ድሌታት፣ ኩሉ ናቶም ስምዒታት ቀቲሎም፣ ነዚ ኸዓ ንኹሉ ንህዝብን ንሃገርን ክኸውን ኢሎም ከምዚ ክሰርሑ ከለዉ ብጣዕሚ ንዓኻ ኸዓኒ ዝያዳ ሓላፍነትን ዝያዳ ኸዓ ንኽትሰርሕ የተባብዓካ ማለት እዩ። ኣብ ዝተፈላለየ ቦታ ዘለዉ መንእሰያት ንኡሳን ዞባታት ክኾና ይኽእላ፣ ንኡሳን ዞባታት ክኾና ይኽእላ፣ ተወዳዲቦም ዘይረኣይዎ ንምርኣይ ናብ መንእሰያት እንታይ መልእኽቲ ተመሓላልፍ? እወ፣ ምኽንያቱ ሲ ካልእ ትረፍሲ ወላ እቶም መንእሰያት ነንሕድሕድና ከምዚ ኣነ ምሽ ሕጂ ርእየ ኣለኹ፣ ኣነ ይርእየዮ ምስ ተኣከብና ከምዚ እንተንገብር ናትና ውዳቤ ወላ ይግደፍዎ እሞ፣ ንኣብነት ባጀት ክሓጽር ይኽእል እንድዩ ገለ መለ፣ ከምዚ ተኣኪብና ከም ማሕበር ኮይንና፣ ንእሰት ሕጂ ንኣብነት ኣብታ ስራሕና ማይ ወርቂ ዘለና ምሽ ኣለና፣ ብዝሕ ዝበልና ሰባት ንሰርሕ ኣለና። ወላ ምውጻእ ኣብኡ ኮልና ኣዋጺእና ኣብ ከምዚ ዓይነት ቦታስ እንተንኸይድ። ምኽንያቱ ብዙሕ ዝረአ ኣለና፣ ብዙሕ ቦታታት ዝረአ ኣለና፣ ብዙሕ ክስርሐሉ ቦታታት ዝከኣል ቦታ ስለ ዘለናሲ ከምኡ ምበልኩም። ኣብ ዝቕጽል ግዜ ናብ ርሕቕ ዝበለ ከባቢታት ተንቀሳቒሶም ዘይረኣይዎ ንኽርእዩ መደብ ከም ዘለዎም እዮም ዝገልጹ መንእሰያት ከተማ ደቀምሓረ። እቲ መንእሰይሲ ኩሉ ናይዚ ድምር እዩ። መንእሰይ ከኣ ሓይልን ኩሉ ዓይነት ጠማሪ መገዲ ስለ ዝኾነ ከኣ ነቲ ስራሕ ዝያዳ ክሰርሕ፣ ዝያዳ ክተባባዕ፣ ዝያዳ ከኣ ባይታን ዕድልን ክፍጠረሉ ከኣ ይደሊ ማለት እዩ። ዑደት ከም ሽሙ ዑደት ኢና ንብሎ ደኣ እምበር ሓላፍነት እዩ ዝስክመካ። በቃ እቲ ከማኻ መንእሰይ ወፊሩ እንታይ ይሰርሕ ኣሎ ትሪኦ ስለ ዘለካ ንዓኻ እውን ሓደ ዓቢ ዕዮ ገዛ ወይ ከዓ እንታይ ኣበርክቶ ክትገብር ኣለካ በቲ ንስኻ ዘለካ ሞያ ዑደት ንሱ ጥራሕ ክመረካ ስለ እቲ ዘለካዮ ቦታ ኮንካ ኣበርክቶ ክትገብር ከቢድ ዕዮ የሰክመካ ማለት እዩ። ሓቢርካ ምዕላል፣ ተመክሮታት ምልውዋጥ እውን ክፋል ናይቲ ዑደት እዩ ነይሩ። ኣብቲ ናይ ምሳሕ ግዜ ድማ መልእኽቲ ሓዘል ድራማታት፣ ግጥምታት፣ ብዛዕባ እቲ ዝተዋዕለ ሓጺር መግለጺታት ብምሃብ እዩ እቲ መደብ ተዛዚሙ። እወ፣ ኩሉ ግዜ ምስ መሻርኽቲ እንድሕር ጽቡቕ ውህደት ሃልዩ ኮይኑ፣ ንስራሕካ ዝቐለለ፣ ነቲ ትኸዶ ጉዕዞ እውን ዝጣጥሐ እዩ። ስለዚ ኩላትና ሓለፍቲ ንኡስ ዞባታት ናይ ሃማመተኤ ብፍላይ ምስ መሳርሕትና ዘለና ዝምድና እንድሕር በሪኹ፣ ነዚ ዑደት እዚ ክውን ንክትገብሮ እቲ ዝቐለለ እዩ። በይንኻ ግን ብሓንቲ ኢድካ ከተጣቕዕ ስለ ዘይትኽእል፣ ኩላትና ምስ መሻርኽቲ ዘለና ዝምድና ተወሃሂዱ ሓፈሻዊ እቲ መደብ ዕዉት ክኸውን ስለ ዝኽእል፣ ምስ መሳርሕትና ዘለና ወይ ከዓ ምስ መሻርኽትና ዘለና ዝምድና ክነዕብዮ በዚ ኣጋጣሚ ክላቦ እፈቱ።